ካለና ሃሌሉያ ስለዚህ ህልውና እግዚአብሔር አዚያና መስግነካ ካለና ሃሌሉያ ሎም እግዚአብሔር አቦ ቁጣር ዘበለ ስለዚህ ፍታህ እግዚአብሔር አቦ ዝሞተ ነገር ሕያው ስለዝኸውን እግዚአብሔር አቦ ለመስግነካ ካለና ሃሌሉያ ስራሕካ ጀሚርካ ሐሞ ተመስገን እግዚአብሔር አቦ ኦግሩህ እግዚአብሔር ባሪያኻ ቅድሚኻ ደው ይለበሁ እግዚአብሔር እጅማ እግዚአብሔር አቦ እቲ ሎምን ዝጉባኤ ዘዳልኻዮ ቃል ንዑት ጥራይ ተዛሪበ ወርድ ክድግፈን ብሽም ኢየሱስ ስለመካሎ ሎሚ ካብዝ መድረኽ እዚ ዝልቀቕ ሕያው ዝኾነ ቃልካ እግዚአብሔር ሆይ ኣብ ልብ ነፍስ ወከፍ እግዚአብሔር ክሕተም ምንካሎ ከምቲ ኣብ ጽቡቕ መሬት ዝወደቐ ሚት ተዓበት ከፍርዲ ብሽም ኢየሱስ ስለመካሎ ጀሚርና ሳንወድ በመንፈስካ ትግለላ ቦና በመንፈስካ ትግለላ ብሽም ኢየሱስ አሜን ሃሌሉያ እግዚአብሔር መንፈስ አማኸልና አሜን ሃሌሉያ ሎሚ ካብ ሓደ ደረጃ ናብ ሓደ ደረጃ ምስጋር ሆነና አሜን ሎሚ በእምነት ነቲ እንደሪዮ ካብ አምላኽ መቀባል በዝብል አርስቲ ቆይታ ነፍስ ወከፍና ዘዳሎ ማዕደን ቆረሲና አሜን ሎሚ ኩላና ወንጌል ዮሐንስ ምዕራፍ 2 ነው ጽሞ ካብ ቁጥር 1 ክሳብ 5 ዘሎ ሐሳብ በመንባብ ወይታ ሎማዓት ዝጉባኤ ዘዳለዎ ሕያው ዝኾነ ቃል ክንካፈልና አሜን ነዚ ክፍል እዚ መብዛሕቲና በተደጋጋሚ አመርዓታት ንሰምዖይና ዳርጋ እዚ ክፍል እዚ ከም ዝንመርዓ ጥራይ ዝተወሰነ ወይ ዝተዳለወ ነገር ክሳዕ ዝመስል ኣብ ዝኾነ መርዓትን ከይድ ኮለና እዚ ቃል እዚ ይስበኽ ሎሚ ግን ካብ ዝቃል ዘገርም ነገር ክንርኢና አሜን ፍሉይ ዝኾነ ነገር መንፈስ ቅዱስ ክምህረና አሜን ካብ ቁጥር 1 ክሳብ 5 ነንብብሞ ከምዚ ይብል ኣብታ ሳልሰይቲ መዓልቲ ከዓ ኣብ ቃና ናይ ገሊላ መርዓ ኾነ ኣደ ኢየሱስን ኣብኡ ነበረት ኢየሱስ ምስ ደቀ መዛሙርቱ ድማ ናብቲ መርዓ ተዓደመ ወይኒ ምስ ተወድአ ኣደ ኢየሱስ ወይንበር የብሎምን በለቶ ኢየሱስ ድማ ሰበይቲ ምሳኸ እንታይ ኣሎኒ ጊዜይ ገና ኣይበጽሐን በላ አዲኻ ነቶም ተዓጠቂ ንሱ ዝብለኩም ኩሉ ግበሩ በለቶም ይለና አሜን ከምዚ ኩላህና ንፈልጦ ዝኽፍል እዚ ወይታ ኢየሱስ ክርስቶስ ናይ መጀመርታ ተአምራቱ ዝገበረሉ ክፍሊ እና ዮሐንስ ነዚ ክፍል እዚ ክጽሕፈልና ሆሎ ስፔሲፊክሊ ኣብ ዝመርዓ በዓልመን ከም ዝተረኽቡ ጠቂሱልና ነው እንታይ ኢሉ ኢየሱስ ምስ ደቀ መዛሙርቱ ድማ ናብቲ መርዓ ተዓደሙ ኣደ ኢየሱስን ኣብኡ ነበረት ይብለና ዮሐንስ ኮነ ኢልዩ ነዞም ሰባት ኣብቲ መርዓ ከም ዝነበሩ ጠቂሱልና አሜን ኣብዚ መርዓ ኢየሱስን ደቀ መዛሙርቱን ከምቶም ካልኦት ዕዱማት ተዓዲሞም የመጽኦም ኣብቲ ሓጎስ ናይቶም መርዓውቲን መርዓትን ክካፈሉ ከማንም ሰብ ናይ ዕድመ ወረቐት በጽሕዎም ነቲ ዕድመ ኣኽቢሮም የማብቲ ዳስ ተረኺቦ ከምቲ ኩላህና ድማ ንፈልጦ እቲ መርዓ ብጽቡቕ እናተኻይደ ኾሎ ጽቡቕ ቶም መርዓውቲ እናተሓጎሱ ቶም ስድራ እናተሓጎሱ ኾለዉ ድማ ሓደ ቶም መርዓውቲ ኾነ ቶም ስድራ ዘይተጸበይዎ ነገር ኮይኑ ንሱ ኸ እንታይ እዩ ወይኒ ተወዲእዎ ኣብ ናይ እስራኤል መርዓ ከምዚ ናይ ዓድና መርዓ ኣብ ዓድና እንዳሃን ይቕኒ መርዓ ቀልጢፋ ይውዳእኒ ኣብ እስራኤል ኮሚ ዳርጋ ሰሙን ሙሉ ይዝቕኒ ትመርዓ ስለዚ ኣብ መንበል ክንደይ መዓልቲ ኣብ ተቐዳመይቲ መዓልቲ ይኹን ኣብ ተኻለይቲ መዓልቲ ይኹን እቲ ወይኒ ተወዲኡ እቲ ኢምፖርታንት ናይቲ መርዓ ነቲ መርዓ ውዕውዕ ክገብሮ ወይ ድማ ፕሌዘንት ክገብሮ ኢምፖርታንት ዝኾነ ወይኒ ተወዲኡ ነዚ ዘስተውዓለት ማርያም እንታይ ገይራ ብለና ወይኒ ከም ተወድአ ምሰላለየት ከይዳ ናብ ኢየሱስ ክርስቶስ ወይንበር ተወዲኡዎም ኢላቶ ማርያም ነዚ ነገር እዚ ምስ ረኣየት ነቲ መርዓዊ ክትነግሮ ምኽኣለት ወይ ነቲ ኣቦዳስ ክትነግሮ ምኽኣለት ወይ ነቶም ስድራ ቤት መርዓውትን መርዓትን ክትነግሮ ምኽኣለት እንተኾነ ግን ማርያም ከምኡ ኣይገበረትን ንዓዓቶም ምንጋር ዘምጾ ምንም ለውጢ ከም ዘይብሉ ስለዝተረድአት ትኺላ ናበይ ከይዳ ናብቲ መፍትሒ ኸውን ዝኽእል ኢየሱስ ብምምጻእ እንታይ ኢላ ወይንበር የብሎምን ኢላቶ ምናልባት ሎሚ ዓሰለ እንታይ ከካፍለና ኢልኩም ተሓስቡ ትኾኑ ሎሚ ነፍሲ ወከፍና ኣብቲ ዝኾነ ተኣምራት ዘይኮነ ናብታ ኣብ ታሪክ ኮይኑ ዘይፈልጥ
ተአምራት ክኸውን ምኽንያት ዝኾነት ማርያምን ዝገበረቶን ዝወሰደቶን ስጉምቲና ክነተኩር ደልየ ዘለኹ ኣሜን ዶ ኣብቲ መርዓ እንታይ ኮይኑ ለተዛሓተኩም ነፍሲ ወከፍኩም ጎይታ ኢየሱስ ክርስቶስ ኣብታ መርዓ ዝገበሮ ነገር ትፈልጡ ኢኹም ብዙሕ ግዜ ብዛዕባ እዚ ስለዝተነግረና ማለት ዶ መዓልቲ ግን ኣቓልቦኹም ካብቲ ዝኾነ ተኣምራት ዕሊ ኣቢልኩም እዚ ተኣምራት እዚ ኣብቲ መርዓ ክኸውን ምኽንያት ዝኾነት ማርያምን እቲ ዝገበረቶን ዝወሰደቶን ስጉምትን ክተተኩሩ ኢሎም መዓልቲ ዝደልየኩም ዘለኹ ኣሜን ማርያም ጎደሎ ናይ ቤት ምስ ረኣየት ነቲ ኣብቲ መርዓ ዝተፈጥረ ዓብ ሽግር ምስ ፈለጠት ከምዚ ገሊና ንገብሮ ከይዳ ንመሓዙታ ኣየውረየትን ኣብዚ ቤት እዚ ሓደ ሓበን ክኸውን ዘይተገበኦ ነገር ክፍጠር ዘይግበኦ ነገር ተፈጢሩ ማርያም ድማ ኣብቲ ቤት እቲ ክኸውን ዘይነበሮ ነቶም መርዓውትን መርዓትን ነቶም ስድራ ቤት ዲስግሬስ ዝገብር ነገር ወይኒ ከም ተወደአቶም ምስ ፈለጠት እንታይ ገይራ ይብለና ኣብ ክንዲ ንመሓዙታ ኣብ ክንዲ ንኻልእ ሰብ ምዝራብ ተኽፊላ ነቲ ጉዳይ ናብ ጎይታ ኸይዳ ካብ ኩሉ ኣብዚ ደስ ዝብለን ነገር እንታይ እዩ ማርያም እዚ ጉዳይ እዚ ንዓይ ኣይምልከተንን ንዓይ ዝምልከት ጉዳይ ኣይኮነን ኣነ ከም ሰበይ ዕድምቴ ኢላ ሱቕ ኣይበለትን ገሌና ገለ ነገር እንድሕር ኢና እንታይ ገድሽኒ ኣይምልከተንን ንብል ኢና ማርያም ኣብዚ ቤት እዚ ዝተፈጥረ ጎደሎ ነገር ምስ ተላለየት ንኻልእ ሰብ እውን ኣይተዛረበትን ንመሓዙታ እውን ኣይፃወተተንን ብቐጥታ ግን እዚ ጉዳይ ከም ጉዳያ ገይራ እዚ ውርደት ከም ውርደታ ገይራ ነዚ ነገር እዚ ወይ ድማ ነዞም መርዓውትን መርዓትን ካብ ውርደት ዘድሕኖም ኣብ ማእኸሎም ከም ዘሎ ስለዝፈለጠት ትኽኢላ ኸይዳ ናብ ጎይታ ነቲ ኩሉ ዝኾነ ነገር ነጊራቱ ኣብዚ ነፍሲ ወከፍና ክነሓቶ ዝደልዮ ዓብ ሕቶ ኣሎ እንታይ እዩ ንማርያም ኣብቲ ሰዓት መፍትሒ ናይዚ ሽግር ጎይታ ጥራዩ ክትብል ገይርዋ ወይ ነዚ ጉዳይ ሒዛ ናብኡ ትመፅእ ትብዓት ዝሃባ እንታይ ከምቲ መፅሓፍ ቅዱስ ዝነግረና እዚ ኢየሱስ ኣብ ቃና ዘገሊላ ዝገበሮ ተኣምራት ናይ መጀመርታ ተኣምራት እዩ ማርያም ቅድሚ ሕጂ ጎይታ ኢየሱስ ክርስቶስ ተኣምራት ክገብር ሪኣቶ ኔራ ተዝኸውን ትማልኮ ከምዚ ዓይነት ተኣምራት ገይሩ ነይሩ ስለዚ ክገብር ይከኣሎ እዩ ኢላ እሱ ትብዓት ሂብዋ ክንብል ንኽእል ኢና ኣብዚ ግን ጎይታ ኢየሱስ ክርስቶስ ገና ንህዝቢ ኸማን ርእሱ ኣይገለፀን ኣብ ደገ ዝፈልጦ ሰብ የለን ኣብዚ ሰዓት እዚ ንኢየሱስ ኣብዚ መርዓ ብጀካቶም ደቀ መዛሙርቱ ቶም ቀዳሞ ዝፀውዖም ደቀ መዛሙርቱ ማርያም ካልእ ብዛዕባ ኢየሱስ ዝፈልጥ ሰብ የለን ማርያም ብትብዓት ምንም ከይተወላወለት ነዚ ሽግር ክቐርፎ ዝኽእል ሓደ ሰብ ኣብ መንጎና ኣሎ ንሱኻ ኢየሱስ እዩ ኢላ ትኽኢላ ናብኡ መፅያ ነቲ ነገር ክተፃውቶ ወይ ድማ ነቲ ተሰኪማቶ ዝመፀት በርደን ናይቲ ፋሚሊ ኣብ እግሪ ኢየሱስ ክርስቶስ ክተራግፍ ዓቕሚ ዝሃባ ነገር እንታይ ማርያም ኣደ ጎይታና ኢየሱስ ክርስቶስ ንጎይታና ብዘይናቱ ፕሮግራም ክንቀሳቀስ ወይ ከምዚ ሰርሕ ካብ ዝገበርዎ ሓንቲ እያ ናይ ኢየሱስ ክርስቶስ ፕሮግራም ኣብቲ ሰዓት እዚ ነቲ መርዓ ተሳቲፉ ከምዚ ናይ ዓድና እንተኮይኑ ኣፅሒፉ ክኸይድ መደብ ካልእ ፕሮግራም ዝሓዞ ፕሮግራም የለን ማርያም ግን ብዘይ ናይ ኢየሱስ ፕሮግራም ንኢየሱስ ከም ዝንቀሳቀስ ከም ዝዓይ ገይራቶ ኣሜን ዶ ሎሚ ከም ማርያም ዝኣመሰሉ ሰባት የድሊና ኣሎ ኣሜን ዶ ንኢየሱስ ክርስቶስ ብዘይ ፕሮግራሙ ዘንቀሳቀስዎ ኣሜን ዶ ብእምነት ዘንቀሳቀስዎ ብእምነት ኢየሱስ ክርስቶስ ከዓይ ዝገብርዎ ሰባት የድሊና ኣሎ ኣሜን ዶ ማርያም ሱቕ ኢላ ኣይኮነት ናብ ጎይታ መፅያ ማርያም ናብ ጎይታ ክትመፅእ ኮላ ንሱ ነቲ ዘየሎ ሕሉ ገይሩ ክፅውዕ ከም ዝከኣሎ ፈሊጣ ኣሚና መፅያ ኣሜን ዶ ማንነት ኢየሱስ ኣፀቢቓ ትፈልጥ ስለዝነበረት እያ ብቐጥታ ናብ ኢየሱስ ክርስቶስ መፅያ ኣሜን ዶ ማርያም ኣቐዲማ ብዛዕባ ኢየሱስ ክርስቶስ ዝሰምዓቶ ነገር ኣሎ ብቐጥታ ካብ ሰማይ ተላኢኹ ዝመፀ ኤንጅል ብዛዕባ ማንነት ኢየሱስ ክርስቶስ ጽቡቅ ገይሩ ነጊርዎ ኣሎ እዚ ኣብ ማሕፀንኪ ክሓድር ወሲኑ ዘሎ ጎይታ ተራ ሰብ ኣይኮነን ዙፋን ዝቕበል ጎይታ ጎይቶት ወዲ ትልዑል ኣምላኽ ዝብል ፍልጠት ኣብ ውሽጢ ኣቐዲሙ ነይሩ ንማርያም ብትብዓት ናብ ኢየሱስ ክርስቶስ ክትመፅእ ዝገበረ ሓድሽ ስለዝኾነት ኣይኮነን ምናልባት ዓደ ስለዝኾነት እያ ዛትስ ዋይ ካልኦት እምነታት በድዩ ጌርና ተመፂና የጭፍንን ዝብል ኣተሓሳስባ ሓዲሮም ኖ ኢየሱስ ክርስቶስ
ኣብቲ ሰዓት ሙቭ ዝገበሮ ከዓይ ክንቀሳቀስ ኣብ ዘይናቱ ፕሮግራም ነቲ ኣብቲ ቤት ዝተፈጠረ ሽግር ንኸዓሊ ክንቀሳቀስ ዝገበሮ ናይ ማርያም እምነት እዩ ማርያም ኣዲኡ ስለ ዝኾነት ኣይኮነን ሙቭ ገይሩ ኣማኒት ስለ ዝኾነት ኣሜን ዶ ኣብ ናይ እግዚአብሔር መንግስቲ ፌቨር ዝበሃል እዩ ማለት እግዚአብሔር ምስ ኣመንቲ ጥራይ ዝዓይ ኣሚን ካብ ተመፂኻ በዘይ ፕሮግራሙ ተሰርሖ ትኽእል ኢኻ ኣጀንዳ ናይ ኢየሱስ ክርስቶስ ተቀይር ትኽእል ኢኻ ኣብ መጽሓፍ ቅዱስ ብዙሓት ተጠቂሶምና ስለ ዘለዉ ከምኡ ዝገበሩ ማለት ንማርያም ብትብዓት ኣብ ቅድም ጎይታ ክትቀርብ ወይ ናብኡ ክትመጽእ ኣኽኣሎ ዝሃበ እምበኣር እቲ ብዛዕባ ጎይታ ዝነበራ ፍልጠት ኣሜን ዶ እምበር ሕሰብዎ ኣሎ እጂ ሰንበት እንድሕር ኮይኑ በኣቶም ወይ ድማ ሳባት እንድሕር ኮይኑ ትመርዓ ዝካየድ ብሳባት ዝንቀሳቀስ ሰብ ወይ ድማ ሰብ ክንቀሳቀስ ኣይፍቁድን ክንገዝእ ዋላ ኢሎም እንኳን ኣብ ዕዳጋ ተኸይዶም እንኳን ሓንቲ ገብሩ ይኮኑን ማርያም ግን በቃ ሙሉ በሙሉ እምነት ስለ ዝነበራ ትኽኢላ ነዚ ሽግር ከዓልዮ ዝኽእል እንኮ ሰብ ኢየሱስ ጥራይ ኢላ ናብ ኢየሱስ መጽእ ናብ ኢየሱስ ዝመጽእ ድማ ይሓፍርኒ ኣሜን ዶ ሃሌሉያ ቅዱሳን እቶም ንጎይታ ዝፈልጥዎ እምነቶም ድማ ኣብኡ ዝገብሩ ሰባት እዮም ንጎይታ ኣብ ዘይ ፕሮግራሙ ክንቀሳቀስን ከዓይን ዝገብሩ ኣሜን ሎሚ ተሰርሖ ትኽእል ኢኻ ሎሚ መዓልቲ ኣብ ጉዳይካ ጣልቃ ክትኣትዎ ትኽእል ኢኻ ገለ ካብቶም ጎይታ ኢየሱስ ክርስቶስ ኣብ ናቱ ስኬጁል ዘይነበሩ ግን ከዓ ፈውሶም ተቐቢሎም ዝኸዱ ኣብ መጽሓፍ ቅዱስ ንረክብ ኢና ንኣብነት ኩላህና ማርቆስ 5 እንድሕር ኣውፂና ካብ 25 ክሳብ 34 ዘሎ እንድሕር ኣንቢብናዮ ሓንቲ ፍልጥ ዝኾነት ሰበይቲ ኣላ ካብ 12 ዓመት ሂዙ ደም ዛሕዛሕ ዝብላ ሰበይቲ ኣላ ተጠቂሳ እዛ ሰበይቲ እዚኣ ከምቲ እቲ ታሪክ ዝነግረና ቅድሚ ናብ ኢየሱስ ክርስቶስ ምምፃኣ ቅድሚ ናብቲ ሶሉሽን ዝኸውን መፍትሒ ናይ ኩሉ ዘለዎ ወይ ድማ መፍትሒ ናይ ኩሉ ነገር ዝኾነ ኢየሱስ ክርስቶስ ምምፃኣ ብዙሕ ነገር ፈቲና ከምዚ ንሕና ንገብሮ ንኢየሱስ ላስት ኦፕሽን ኢና ንገብሮ ንኢየሱስ ናይ መጨረሽታ ኦፕሽን ስለ ዝንገብሮ ከዓ ከምዛ ሰበይቲ ኣብ ኢየሱስ ክንበፅሕ ከለና ከሲርና ኢና ንበፅሕ ብዙሕ ነገር ኣብ መንገዲ እናደርበና ስለንመፅእ ልክ ኣብ ኢየሱስ ክርስቶስ ክንበፅሕ ከለና ኢምፕቲ ሃንድ ኢና ንበፅሕ ባዶ ኮይና ኢና ንበፅሕ እዛ ሰበይቲ እዚኣ ብዛዕባ ኢየሱስ ክርስቶስ ቅድሚ ምስማዓ ኢየሱስ ዝበሃል ፈዋሲ እንኮ ፈዋሲ ከም ዘሎ ምስማዓ እዛ ሰበይቲ ቃል ኣምላኽ ተይብለና ናብ ብዙሕ ሓካይም ናብ ብዙሕ ፈለጥቲ ዘይፈተነቶ ነገር የለን ከምዚ ኣብ ዓድና ናይ ሓበሻ ፈቲና ናይቶም ዶክተር ብሳይንስ ድማ ፈቲና ብኩሉ ግን ኣይሰለጠ ገደዳ ይብለና ዘለዋ ገንዘብ ወዲኣ ይብለና ነገር ግን ቃል ኣምላኽ እንታይ ይብለና ብዛዕባ ኢየሱስ ምስ ሰማዕት ይብለና ኣሜን ዶ ሎሚ ትሰምዕዎ ነገር ኣብ ህይወትኩም ገለ እምነት ክትክል ክኽእል ኣለዎ ዘይነበረ እምነት ክፈጥር ክኽእል ኣለዎ ኣሜን ዶ እምነት ካብ ምስማዕ ኢሉና ምስማዕ ድማ ካብ ቃል ክርስቶስ ይብለና እዚ ንሰምዖ ብመዝሙር ድዩ ብስብከት ድዩ እንሰምዖ ነገር every day ኣብ ውሽጥና እምነት ክትክል ኣለዎ እዛ ሰበይቲ እዚኣ ኦሮማይ ኩሉ ፈቲነ ኩሉ ዘለኒ ገንዘብ ወዲኤ ኢላ ሞታ እናተጸባበየት ኮላ እያ ብዛዕባ ኢየሱስ ክርስቶስ ሰሚያ ብዛዕባ ኢየሱስ ክርስቶስ ምስ ሰማዕት እቲ ዝሰማዓቶ ነገር ኣብ ውሽጣ እንታይ ተፈጢሩ እምነት ዝበሃል ፈጢሩ ዝንቀሳቀስ እምነት ተፈጢሩ ኣሜን ዶ ኮፍ ዘይብል እምነት ተፈጢሩ ኣብዚ ኮይነ ኣይመውትኒ ዘብል እምነት ተፈጢሩ ውሽጣ ኣሜን ዶ بخوفي አይመውትኔ ዘብል እምነት አውሽታ አቲ ክብርና አምላክ ይኮን ብዛዕባ ኢየሱስ መሰማት ክዳኑ ጥራይን ተተንከኩ ከሐወይላንሞ ይብለና before she touched Jesus ቀድመን ኢየሱስ ክርስቶስ ዘፈር ክዳኑ ተማዊታ መትንካፋ ሲስታር በቃ አንታይ ክትገብር ጀሚራ መስልኩም ኮንፌስ ክትገብር ጀሚራ ዘፈር ክዳኑ ክትንኪየ ከሐወይ ክትብል ጀሚራ ነነፍሳ ክትነግር ጀሚራ አውላ ክትውጆ ጀሚራ ነትትውጆ ዝነበረ ድማ ተግባራዊ ግራቶ አሜን ዶ እምነት አውሽጥኻ መስተፈጥረ ነትእምነት ዘንቀሳቀሶናትካ ኮንፌሽን ክትነግራለካ ነትዘአምንካዮ አምስራብ ከተሰጋግሮ ክትክላለካ ምስተዛረብካዮ ድማ ናብ ተግባር ክትልውጦ ክትክላለካ አሜን ዶ እዛ ሰበይትኩም ያገራ በዛባ ኢየሱስ ክርስቶስ ሰሚያ መሰማዕት እንታይላ ኦኬ ኢየሱስ ዝበሃል ፈዋስ መጽኢሎ ንዑ ሁሉ ቀሊል ስለዚህ እንታይ ገብረይላ ንሱ ናባይ ክመጻ ይክልና አነ ረክስቴ ንሱ ወላ ናባይ ተዚመጸሳ ሓደ ሓደ
حد سبات غربن قد كنغركم حد سبات غويتا كسا ناباكم زمت صبي سبات الله غويتا تزي متكينو ነው አሜን ነው እዛ ሰበይቲ غويታ ተጽበይ ለራ ሞተት ነው እንታይ ገራ ግን እዛ ሰበይቲ እዚኣ አውሽታ እምነት በዛባ ኢየሱስ መስማት አውሽታ እምነት ዝባሃል ምስተፈጥረ እንታይ ትገብር ጀሚራ ክትዛረብ ጀሚራ አመንኩ ስለዚህ እንታይ ይብቃል አምላክ ተዛረብኩ አሜን ነው አማኒ ይዛረብ ነተዛ አመኖስ ኮንፌስ ይገብሩ ቀሊል ይዝመስለና ምዝራብ ዝፈጥሮ ኃይል ነው ክትዛረብ ኮለኻ ዝፍጠር ኃይል ነው ዝፍጠር አውሽተኻ ኃይል ነው ፉሊ ኃይል ነው ዛሰበይት እዚኣ አንባር ክዳኑ ጥራይ ተተከ ከሐዌላሞ ነተዝበለቶ በማዕከልቶም ህዝቢ በድሕሪ ክዳኑ ተንከት በቦ አይነ ዳማ ድማ ነቀጸለ ከምታ አንተ ይዝበልኩኹም ንጎይታ ዛሰበይት እዚኣ በዘይናቱ ፕሮግራም ፈውስ ተቀበለ አምናይ ጎይታ ሊስት አይደበረትን ዛሰበይት እዚኣ ከምዚ አብ ኒውስ ንሰምዖ በትግርኛ እንታ ከምዝባሃል ግን ሰበር ዜና ዝብሎ እዚያ ነቶም አብ ዙሪያ ኢየሱስ ክርስቶስ ዝነበሩ ብሙሉኦም ብሬኪንግ ኒውስ ጎይታ ኢየሱስ ክርስቶስ مسيائروس ناب እንዳኢያኢሮስ እና ተደቆሎ ያዛ አማኸል ተፈሲታ ዘላ አፕላና ኢየሱስ ክርስቶስ ዘይነበረተ ግን ከይዳ ፈውሳ በኃይል ተቀበለ ሰበት አሜን ነገርኩም አላህ በእምነት ነትእትደሪ ወነገር ክትቀበሉ ትخرዩ ይዝለቁ ዘላ አቁጥር 33 እንደዚህ ብል ቃል አለ እንታይ በልሲ እታሰበይት ኸአ እቲ አብአዝ ሆነ ነገር ፈሊጣ ነበረትሞ ፈሪሃ ራዕራ እና በለት መጥያ ሰገደቱሉ ይብለና አሜን ነው አብት ሰዓትዚ እንታይ ከምዝሆነ ብጀካ ዛሰበይትን ብጀካ ኢየሱስን ዝፈልጥ ጎይታ ኢየሱስ ክርስቶስ ከማን ዝፈልጠ በምንታይ እንደህርኢልና እዛ ሰበይት እዚኣ በዘይናቱ ፍቃድ ኃይል ካውስ ለዝወሰደት ኃይል ካባይ ወጽ በቃ ተፈልጡንሎ ፓወር ከይዱሎ ካባይ መሪ ተንኪን ኢየሱስ ክርስቶስ ዶም ጎይታና አፍንኮም ይበረው አሜን ነው በኃይል ጎይታ ኃይደለ ካው ኃይል ተውጹ ሰባት ይወርቁ አሜን ነው ከሙስ ለዝሆነ ቃየም መኒ ተንኪን ምስፈለ ጎይታ ኢየሱስ ክርስቶስ ቶም ደቀ መዛሙርት ቶም ተዘዳፉዎ ምስኡ ክንደማ አልቲ ይሁን ዘይገድስ ኮለል ዝብሉ ዝነበሩ ደቀ መዛሙርቱ ዝሁሉ ሰብና ዳፋ አካስ መኒ ተንኪን ይተብል ይለው ምክንያቱም አት ሰዓትቲ ዝሆነ ነገር አይፈለጡ ስለዝነበሩ ጎይታ ኢየሱስን ዛሰበይትን ግን ተፋሊጦም ያ ክብርና አምላክ ይሁን አብዙን ሓደ ህቶ ክንሓት ሰናይ ኩን ይስማዕ ነዛ ሰበይቲ ካብቶም ንኢየሱስ ዘዳፍዎን ዝደፍዎን ዘለዎ ሰባት ዝፈልያንታይ ብዙሓት ኣብ ዙርያ ኢየሱስ ኣሎ ብዙሓት እዮም ዘዳፍዎ ኢቭን ዛሰበይቲ እንኳን ነቲ ዝበለቶ ነገር ንኸይትፍጽም ነቲ ዝኣወጀቶ ነገር ንኸይትገብር ከማን ኣብ ናብ ኢየሱስ ከይትጽጋዕ ከማን ብዙሕ መሰናኽላት ኣብ ቅድሚያ ነይሩ ብዙሕ ዘዳፍኡ ኣብ ከባቢኡ ስለዝነበሩ ማለት ነዛ ሰበይቲ እዚኣ ካብ ገዛኣ ክትወጽእ ንኢየሱስ ንኽትንክፎ ናብቲ ኢየሱስ ክርስቶስ ዘለዎ ስፍራ ንኽትከይድ አቅም ዝሃባ ነገር እንታይ በብዙሕ ስቃይ ዘላ ሰበይቲ ያቆዚ በብዙሕ መከራ ተሐልፍ ሰበይቲ በብዙሕ ጭንቀት ተሐልፍ ሰበይቲ እዛ ሰበይቲ እዚኣ በተዘለዋ ሕዱር ሕማም ምሰብ ክትራኸብ ይብላ ምክንያቱም ዝተንከፈቶ ዘበለ ስለዝረክስ ማለት ግን ነዚ ሁሉ ሪስክ ወሲዳ ንኢየሱስ ክርስቶስ ንምትንካ ካብቤታ ክትወጽእ ተተረኺባ ከም ትመውት እናፈለጠ እንተሞትኩ ይሙት ኢላ ናብቲ ኢየሱስ ክርስቶስ ዘለዎ ስፍራ ክትመጽእ ዝገበራ ወይ ድማ ናብኡ ክትከይድ ኃይል ዝሃባ ነገር እንታይ ሎብ ነዚና ክንርኢ ደል ዘሎ አሜን ኣብቲ ክንብቦ ፀናሕና ቃል ሓደ ወሳነ ቃል ኣብ ቁጥሪ 27 ኣብ ማርቆስ 5 ተመሊስና እንደህር አንቢብና እንታይ ብለና እዛ ሰበይቲ ብዛዕባ ኢየሱስ ሰሚዓ ከም ዝነበረት ይነግረና ኦኬ 28 እንታይ ብል ብዛዕባ ኢየሱስ ምሰማዕት ክዳኑ ጥራይ እንተ ተንከኹ ከሐዌላሞ በማእኸልቶም ህዝብ ድሕሪ ክዳኑ ተንከት ይብለና እዛ ሰበይቲ ከምቲ ክብሎ ፀናሕኩ ቅድሚ ብዛዕባ ኢየሱስ ምስማዓ ንኽትፍወስ ናብ ብዙሓት ካኻይን ሎሚ ነገረኩም ኣለኹ ናብ ብዙሕ ንኻዳ የብለይኩም ናብ ኢየሱስ ምፁ አሜን ናብ ኢየሱስ ምምፃእ ጥራይ ትፈውሲ ናብ ዝተፈላለየ ቦታ መኻድ ብጀካ ኪሳራ ካል ረብሓ የብሉ እዛ ሰበይቲ እዚኣ ናብ ካል ቦታታት መኻዳ ገንዘባ ጥዕናኣ ብዙሕ ነገራት ክትከስር ገይርዋ እምበር ኣይጠቕማ ሎሚ ንዓናውን ናብ ኢየሱስ ምምፃእ ዘዋፃና አሜን ዶ ጎይታ ነቶም ኣሚኖም ናብኡ ዝመፁ ሰባት ፈፂሙ ኣየሕፍሮምን ይቅዱሳን
ናብሉቃስ 5 ካብ 17 ክሳብ 25 ወይድማ ማርቆስ 2 ካብ 1 ክሳብ 12 ከይና እንደራምቢና ማርቆስ ነንብብ ማርቆስ 2 ካብ 1 ክሳብ 12 ከይና ነንብብ ኮለና አቡ ዘደንቅ ታሪክ ነንብብ ኢና እንታይ ብለና መስይልኩም ድሕሪ ሂደት መዓልቲ ድማ ኣብ ቅፍርናሆም ኣተወ ኣብ ቅፍርናሆም ኣተወሞ ኣብ ቤት ከም ዘሎ ተሰምዐ ብኡ ወገፍ ምእኻል ክሳዕ ዝስእኖም ብዙሓት ተኣከቡ ቃል ድማ ይነግሮም ነበረ 40 ሰብኣይ ዝጾርዎ መጻውዕ ናብኡ ኣምፁ ህዝቢ ስለ ዝበዝሐ ናብኡ ምእታው እንተሰኣኑ ከዓ ናሕስት ዘለዎ ቤት ኣፍረሱ ምሳፍረሱ ነቲ እቲ መጻውዕ ደቂስዎ ዘሎ ዓራት ኣውረድዎ ኢየሱስ ድማ እምነቶም ርዩ አሜን እምነቶም ርዩ ነቲ መጻውዕ ወደይ ኃጢአትካ ተሓዲቡልካ በለው ሓያሎ ካብ ጸሓፍቲ ኣብኡ ተቐሚጦም ነበሩ ብልቦም ድማ ስለምንታይ እዚ ከም ዝበለ ጸርፊ ይዛረባሎ ብዘይ ሓደ ኣምላኽ ከመን እዩ ኃጢአት ክሓድግ ዝከኣል ኢሎም ሓሰቡ ኢየሱስ ብልቦም እዚ ከም ዝሓሰቡ ብኡ ብመንፈሱ ፈሊጡ በሎም ንምንታይ እዚ ብልብኹም ተሓስቡለኹም ኣይና ይቐልል ነዚ መጻውዕ ኃጢአትካ ተሓዲጉልካ ምባልዶ ወይስ ተንስእሞ ኣርአትካ ሌልካ ኪድ ምባል ወዲ ሰብ ግን ኃጢአት ክሓድግ ኣብ ምድሪ ስልጣን ከም ዘለዎ ምእንቲ ክትፈልጡ ነቲ መጻውዕ ንዓኻ ብለካ ኣለኹ ተንስእሞ ኣርአትካ ሌልካ ናብ ቤትካ ኪድ በሎ ብኡ ተንስዩ ኣርአቱ ኣልዒሉ ኣብ ቅድሚ ኩላቶም ወፀ ኩሎም ተደነቁሞ ከምዚ ዝበለስ ከቶ ኣይረኣናን ኢሎም ንኣምላኽ ኣመስገኑ ይብለና ክብሪ ንኣምላኽ ይኹን አሜን ዶ ሽግርካ ናብ ምስጋና ዘቕየር ብእምነት ናብ ኢየሱስ ክርስቶስ ትመጽእ ወላኻ አሜን ዶ አሚኑ ናብ ኢየሱስ ክርስቶስ ዝመጽእ ሰብ ጥራሕ ሂዶ ይምለስን ይብለኩም ኣሎ ጎይታ ኢየሱስ ክርስቶስ ኣብቲ ሰዓት ይሕጅውን እዞም ሰባት ነቶም ኣብኡ ተኣኪቦም ዘሎ ብሬኪንግ ኒውስ ጎይታ ኢየሱስ ክርስቶስ ኣብ ናይ ጎይታ ፕላን ዘይነበሩ ሰባት እዮም እዚኦም እዞም ሰባት ሓደ ነገር ሰሚዖም ኢየሱስ ክርስቶስ ኣብ ቅፍርናሆም ከም ዘሎ ኣብ ቤት ከም ዘሎ ምስ ሰምዑ እዞም ሰባት ንሕና ነዚ ሕሙም ሒዝና ኣብ ዝኸፍ ምባል እንታይ ትርጉሙ ፈዋሲ ኢየሱስ ክርስቶስ ኣብዚ ስፍራ መፅኡ ከም ዘሎ ሰሚዕና ኣለና ስለዚ ነዚ ሰብ እዚ ሒዝና ናብቲ ኢየሱስ ክርስቶስ ዘለዎ ክንከይድ ኣለና ኢሎም አሜን ዶ ብሽም ኢየሱስ እምነት ይኸይድ እዩ አሜን ዶ እምነት ዶርማንት ኣይኮነን እምነት ይንቀሳቀስ እዩ እምነት ይረአይ ጎይታ ኢየሱስ ክርስቶስ እምነቶም ርዩ እዩ ዝብለና ጎይታ እቲ ንገብሩ ካለ አክሽናት ኣይኮነን ዝሪ ኣብ ውሽጥና ዘሎ ነገር ይርኢ እዩ አሜን ዶ ብዙሓት ሰባት ጎይታ ኢየሱስ ክርስቶስ ኣብኡ ኮይኑ እናመሃሮም ኮሎ ቃልና ነገሮም ኮሎ ይነዋት ኢየሱስ ኣብዚ ስፍራ ከም ዘሎ ሰሚዕና ኾፍ ኣይንብልና እዮም እዞም ሰባት ውን ከምዞም ካልኦት ክንሪኦም ዝፀናሕና ከም ማርያም ከም ታሰበይቲ እቲኣ ብእምነት ናብ ኢየሱስ ክርስቶስ ንኽመፁ ፎርስ ዝኾኖም ሓይሊ ዝኾኖም ነገር እንታይ እንድሕር ኢልና ብዛዕባ ኢየሱስ ሰምዕዎ ነገር አሜን እቲ ንሰምዖ ነገር ኣብ ውሽጥና እምነት ይተክል እንድሕር ዘየሎ there is something wrong በዚ ሰሚዕና በዚ ነውፆ ለና ማለት ብዛዕባ ኢየሱስ ክርስቶስ ሰሚዓ ነበረት እዚኦም ኢየሱስ ክርስቶስ ኣብቲ ቤት ከም ዘሎ ምስ ሰምዑ መጻውዕ ሒዞም ተሰኪሞም ሓደ ነገር ክትፈልጡ ዘለኩም እዞም ሰባት ነዚ ሰብኣይ እዚ ተሰኪሞም ናብ ኢየሱስ ክርስቶስ ክኸዱ ከለው ርግጠኛታት ነይሮም እዚ ሰብ እዚ ተሰኪምናዮ ኣይንምለስን የሚለው አሜን ዶ እዚ ዓይነት እምነት እዩ ዝነበሮ እዚ ዓይነት እምነት ተዘይህልዎም ነይሮም እቲ ዝወሰድዎ ስጉምታይ ወሰዱ ነይሮም ሓቀይዶ እንዳሰብ መፂኻ ናይ ሰብ ዚንጓይ ተፍርስን ኢኻ ሓቀይዶ እንዳሰብ መፂኦም ተለዩ ክትገዛ ስራሕ ኢሎም በዞም ዘይኣመንቲ ኢየሱስ ተኸቢቡ ንሕና ኣመንቲ ነዚ ሰብኣይ ፄርና ኣይንምለስን ኢሎም አሜን ዶ ኣማኒ ተሰኪሞ ዝመፀ ነገር ተሰኪሞ ኣይወፅን አሜን ዶ አመንት እንድሕር ኮይንኩም ሎሚ ተሰኪምኩሞ ዝመፃኹም ነገር ተሰኪምኩሞ ኣይትወፅን ኢኹም አሜን ዶ እዚ ቦታ እዚ መራገፊ ቦታ እዩ አሜን ዶ እዚ ዙፋን ኣምላኽ እዩ አሜን ዶ እዚ መድረኽ ኣምላኽ እዩ አሜን ዶ ተሰኪምካ መፅኻ ተሰኪምካ ከይድ ናይ እግዚአብሔር ፈቃድ ኣይኮን እዞም ሰባት እንታይ ኢሎም ኖ ተሰኪምና ይንምለስና ነግረኩም ኣለኹ ብዙሕ ኤክስኪውዝ ነይርዎ ሒዞሞ ንኽምለሱ ድሓን ካለ መዓልቲ ክንፍትነሉ ኢና ክብሉ ዝገብሩ ነገራት ብዙሕ ነገር ነይሩ ምክንያቱም ኣብ ዙርያ ኢየሱስ ክሳዕ ወገፍ በቃ ካንሸሎ መሊኡ ደገ ወፂሎ ዝፈስስ ሰብ ነይሩ ኣብ ዙርያ ኢየሱስ ብጭራሽ ናብ ጥቃ ኢየሱስ ክርስቶስ ክበፅሑ ኣይክብሉን ነይሮም ብዙሕ ምሕድነታት ነይርዎ ናብ ኢየሱስ ንኸይበፅሑ ዝኽልክሎም ነገር ብዙሕ ቤሪየር ነይሩ ሎሚ ምናልባት ኣብ ህይወትኩም ከምኡ ዓይነት
barrier كهلو خالي زينغودي خاط قدر زلكا whatever it takes كتوصلون لك تسكون تامين له نبي يسوع كم تأذخل كل كنجر كتعالي وختكلا لك آمين له نبو مسمت أخاي فوز زلوا نبو مسمت أخاي تأمراض زلوا نبو مسمت أخاي يو من نقاف زلوا هاليلويا He's not your عين من لسنيله بيسوع كريستوس تسكينكم وزمت أخوم نبر هيسكم ما يتمل لسنيهم لو ما أراجيفكم موت كديهم آمين له نزقال أبلوكاس كتنبوا خلهم من تابل لوكاس حموش تكا أسر شو عتكسا إسرائيل شتيش تنتابل لنا كونه دم هانت معلتي نسوق مهر كله نقرأكم الله أنا إنما هاربوك هقوي تفوز مقبالي كان قويتا يسوع ناي قويتا highly available يحج آمين له نتابل لنا كونه دم هانت معلتي نسوق مهر كله كاب كله عدتا ترى سبات يكون تأكيبهم زلوا بزرع يسوع كريستوس إزهم حجنا بهم زلنا سبات أو خلوا يوم زيهم روحوا زنبروا يسوع كريستوس أبتبت كم زلمة دونكيو زينا زبط حم سبات دونكيو زمتو قديمهم بالفوس استقبلوا سبات ناوم مسيح آمين مس يسوع كوفيلهم كله مس حمامهم زنبروا بزحاتي يسوع عملهم كله يسوع كفوسنا فقادنا كله يسوع كنا لفنا فقادنا كله يسوع نتبلط حيوت كنبر كمبرنا نبتزغت المعرف كساجرنا فقادنا كله النت نابو بالنت سان نمصانا كم تزلنا المنالس دايبلنا كونه دما حنت معالتين السوق مهر كله كاب كله عدتات غليلا يوردان يروشاليم زمصو فريساويانن ممحارانن حقن تقميطوم نبر حيل እግዚአብሔር ንመህዋይ ምስኡ ነበር አቱም ሰባት حيل እግዚአብሔር ንመፍዋስ አው ሆሎስ ተፈውሱ ዝኸደሰብ ሓደ ሰብ ክኸውን ኮላ ይحسنكم ካብቱ ጉባኤ ተፈውሱ ዝወፀሲ ሓደ መጻወ ዝኸውን እግዚአብሔር ፈቃድ አይኮን حيل እግዚአብሔር ንመህዋይ ምስኡ ነበር እነሆ ድማ ሰባት መጻወ ሰብአይ በአራት ጼሮም አምጹ እቲዮም ከአብ ቅድም ከንብሩ ደለይ ሰብ ስለዝበዘህ ከመገረው ከምዘእትዎም እንተ ጨነቆም ሎም ጨኒቆ ካሉ ራይና ኢየሱስ ክርስቶስ ጽገበል ሃሌሉያ ተማዊት ካጥራይ ዘፈር ክዳኑ ታንኪ አሜን ሎ ነገርካ ከምት ዝነበሩ አይቅጽልን አሜን ሎ ነገርኪ ከምት ዝነበሩ አይቅጽልን ኢየሱስ ጎይታ ከመገረው ከምዘእትዎ እንተ ጨነቆም ከአ ናብናህስ ደየቡ አማኒ አንስቶፐብል አሜን ሎ አማኒ ዝሆነ ነገር ደው ብሎ አይክልን አሜን ሎ ነይማ ሐቅ አማኒ ዝሆነ ሰብ doesn't matter the አይነት በሬራ ቅድሚሎ ደው ብሎ ይክልን አሜን ሎ ቆሪጡ ዝመጸሰብ ከምት ዝመጽ አይመለስን አሜን ሎ ዞም ሰባት እዚአቶም ብዙሕ ነገር ደው ከብሎም ኣብ ቅድሚዮም ተደርደረን ይሩ ብዙ ሐሳባት ነሮም ፈሪሳውያን ነሮም ጸሐፍት ነሮም በቃ ኣብ ቅድሚዮም ተደርደሩ ብዙ ሐር ነገር ግን ታይሎም ጸርናዮ መጽና ጸርናዮ መለስን አሜን ሎም ብሽም ኢየሱስ ክርስቶስ ተሰኪምኩም ወዝ መጻኹም ተሰኪምኩም አይትከሉን አሜን ሎ ኢየሱስ ጎይታ እዞም ሰባት ኮነ እታ ካብ 10 ዓመት ጀሚሩ ደም ዝፈሳ ዝነበረ ሰበይቲ ናብ ኢየሱስ ንኸይበጽሑ ብዙሕ መስገደላት ነይሮ በዘይ ገድስ ኣብ ህይወትኩም እንታይ ዓይነት ነገር ይሓልፋሉ በዘይ ገድስ keep coming to Jesus አሜን በቃ ናብ ኢየሱስ ሰጉ ምስ ኢየሱስ ምስተራኸብካ ነገር ካኽየርና ይግድም ከብተብለኩም ጽናሕኩ ዞም ሰባት ናብ ኢየሱስ ንኸይበጽሑ ብዙሕ መስገደላት ነይሮ እንተኾነ ንኽልቲዮም ኣብ ቅድሚኦም ዝነበረ እንቅፋት ናብ ኢየሱስ ካብ ምንጻዕን ነቲ ዝደልይዎ ፈውሲ ድሕነት ካብ ምርካብ ደው አይበሎም አሜን ሎም ደው ዘብለን የለን በሉ ያ ፈውስ ተኾይኑ ፈውስ ይቀበል ይበሉ ተአምራት ዘልየው ጉዳይ እንደሕር ኮይኑ ተአምራት ከውን ይወጣ ይበሉ ኢየሱስ ጎይታ ከውን እና ሰማዓኩም እግዚአብሔር አብስራሃሉ ሎም አንቲ ሙት ዘበለ ህያው ኮይኑ ይዝወጽ ሎም አንቲ ከም ዝመጻኹሙ አይትመለሱን ይሆን ማርያም አደ ጎይታና ኢየሱስ ክርስቶስ አሚናናቁ ብምምጻ ከምታ አንተ ይዝብሎ ዝነበርኩት መርዓ በዘይ ገለጸገም ጎረሮናይቶም ገዛ ካይተፈልጠ ብጽቡቅ ተዛዝኑ ለሳይበል ወይኒ ተወድዩ ከም ዝነበረ ከማን ማንም ሰብ ካይፈለጠ ብጨካ ሂደሰባ ከማርያም ከምዝ ገርና ሃንድ ንገብር ሰባት ትበረና አሜን አዚያ ተደነቅ ሰቤት ማርያም ኣብትቤት ተፈጥረጸገም ምስራኤት ከምዝ ሁላትና ንገብሮ ብዛባ ጉድለቶም ናብ ምዝራብ አይተዋፈረት መፍትሕና ምንዳይ አጥያ አነ ንሳትኩም ከማርያም ንማሃሮስ ባና ብዙ ነገራት አሉ ችግር አለው
ጸገማለው ሂዝናይና ጎይታ ነው አሜን ነው ተሰኪምናዮ ሽግር ናይትሰብ ጾር ናይትሰብ ሂዝና ኣብ ቅድም ጎይታ ንበርከ አሜን ነው ሽዑይ መፍትሕ ዘሎ ማርያም ብዛዕባቶም ስድራ ቤት ተትዛረብ ነራ ወልሓንቲ ዝፍጠር ነገር አይማሃለው ጉዳዮም ግን ጼራ ሽግሮም ሽግረ ኢላ ውርደቶም ውርደተ ኢላ ሕስራኖም ሕስራነ ኢላ ናብ ጎይታ ጉዳዮም ሂዛመጽ نحن نكخم مريم زخون قولوا خنري خولنا أب كند قولوا نايسوا زرخبنا يسب نزارب نكخم مريم نتقداي نبتي قولوا نعمل أتك أير زكالو نبتي نجارات كتسبب زكالو زي تسببنا أي نجار كجبر زكالو يزنايو نمتعامين مريم نتقداي نيزوم مرأوتي أيمل كتنني لا سوس لا زي بلد نتقداي كم قداي أجرا نتقداي نبي يسوع هيزاتو صلى زمزت أتي مفتح زي بلو زمسر شجر مفتح رهيب نقرأكم الله لومي مفتح زي بلو زمسر شجر تسكمكم الله نبي يسوع مسمتح مفتح ركب آمين لو نعلا يكويدنا زلهم برنقويتا قليل آمين لو impossible ነገር ይሆን ዝመራዝ ከሆን ዘይ ከን ነገር ይሆን ካለ ማርያም ከን ማሃሮዝ ደለ አደ መጀመሪያ ይለቁ ጾር ናይ ካልኦት ተሰኪምና ኣብ ክንድ ጉዶም ነውጾ ኣብ ክንድ ብዛዕባ ድኻዎም ንዛረ ኣብ ክንዲ ኣብ ቤቶም ዝተፈጥረ ጉለት ንዛረ ጉዳይም ሂሳና ጎይታ ንጻ አሜን መፍትሕ ረክብ እግዚአብሔር ስሙ ይባረክ ካለ ከማርያም أزينا عن المهارة زلنا نقدر تمثيله. مريم نتزخبة دا صور نبي يسوع سنسرع قفت انتهى غيران دهر إلنا نفسر حياة منز. قويتا وين برتو ديوم إلى تو قويتا استزاره تزاريه كدي فاتح خير. نتصور تسكيماتو زنبرس صور نيسوع تسكيمات. شو من regular سرعة كتكبر جالكيرا. تزهي وقت كن المهارة لنا عمين. صورنا ناو مصدربنا إحنا سكونا إجابة فقارة يكون. نسوق عين ندفو. حسب مسحبنا تمليسنا ينصدق. مريم كومي أجرا. ولا قا يسوع أتسميتي مساخ أنتي علوني جزء جنا أيبت سهل. أنت بلا نساقن نتخذ جبروز جبأ نجرس جبرت نت بدحري زلوا وصانيتات نعو حديقة ناب regular سرحة تمليس خبرنا عن ما فيه. أبزي نماريم أمنت كسكندي عبهم زخونينا. كجبري إشي دهنا يجتنق يبلا. Don't worry بكا take care كجبري زبل ملسة عينه خبته. مريم حتى نجريات فلت. أورا بقري يسوع مدير بايات. نسلم ما صلواتهم زينا فليت الله بك. نسألهم موزنا عملا خير. آمين. كم زماريم نتوصل نقويت هذا حدا قلتو. قل نجرات نقويت آخر حدا قل لي كبا. نسوا أبتنا توسعات كأي. جزء بيت حني لوا. قل مريم تاجرة. نعوز من كتونا قل. نعو هبا كيدا نتوم تعتقتين تايلاتهم. نتنسوا زبلكم الجواب. شنو؟ أتنا تأمنت موف كم زجبرو فليت الله زاوية المسجد. مريم نتقداي نبي يسوع حيزاتو من تعزم محلال فنا مدرسين تايو. نزقداي كتفتحو التخل الصغات راح يخاز بالمدرسة. آمين. مريم نتوم تعتقتين تايلاتهم. نسوا زبلكم كله جبروا لاتهم. آمين. مريم أبزون ويتا يسوع كريستوس كنزن كنتن كجبري عبلا. مريم كن حدا أمنت أوش تانيو. ويتا يسوع قال نجر كنز جبر ترديوان. That's why نتوم تعتقتي نتسوز بلكم جبري لاتهم. آمين. مريم نسلم ببالاي كونت نتوم تعتقتي نسوز بلكم كله جبري لات إزاز عم هذا لفاتنا. انتهى يسوع انتهيلو كم زخون سلزا آمنت. آمين. خال مريم نتنسوز بلكم جبرو كتبل كولا. السبعة يزيد تري وزلهم أبكر ميخم تري وزلهم ترى سبعة يكونن يتمنون زل أنتيلو خون سلزي نتسوز بلكم نجار نخط جبرو دلواتكم آمين حسيبكم ودت فلتوسهم تعتقتي أبكر مي يسوع كريستوس داويلا كتسبب imagine لو غيركم أنتي كم زبلهم رجعت أني أخذت يكون كنينوتيهم لو بيجوا زبلكم نمجبار دلواتهم أنتي كم زبلكم ما يفلتني كن are you ready نتكاب أف يسوع كريستوس زوات قال نخن قبر دلواتنا قويتا خنزي عينت من دلواتي دليالو خوانا خنزوم تعاتقنا دوك نبل نتي نسو زبلنا نقر نمقبار دلونت خوانا دليالو
ساكنينا مانت نايزي كنسعو جميرنا زلنا بيتا نفلت مريم نزو كله كتقبر أمن حين الزحابة حدا نقل نسوها اتي أبويتا زلوا أمنتي نكزابير قال انتاي بالنكزابير نفلت طويل كنفلت طويل ما نسع أبويل مسعابي خان نكزابير تفلت كتسعب كل خادمة بقى مولو بمولو رئيسها نتي زمر حكا خطوفي كتفلالك ويدما زوفا خاسب كتكونالك أبراهام نابي كم زخير كيف لتأي نكزابير سيئبو نابتا أنا زريء كايلو واتبك نابي كم زخير يفلت انتاي كم زبلو يفلت قل دلونيو نتكزابير زبلو نقر نخقبر دلونيو زوم سباتون ويتانتا كم زبلو ما يفلتون ماريام قل حال نقر نقراتهم أنا السوز بلوكم قبرو الجون دقيم يبدالهم توم نقويتا زفلتو امنتهم دماغو زقبرو سباتيهم نقويتا أبزي بروغرامو هنكسا زقبرو حالبزي كيتزارب كله زحالفو نتمنتايو نتهم تعطلتي أبقد مقويتا دو كبلو زقبرو امنتهم ايقون حقيدو نتهم تعطلتي أبقد مقويتا دو كبلو زقبرو انتاي اندهر إلنا اتي كام مريم أفزوة سقال تنوت اتي كام أفنا زوة سقال نسبات ويدو يبلوم وي كراش يدو كام مريم أبقد مقويتا يسوس دو زبك الكاب أفنا يبت آمين زوم سبات كم زمر عن إحنا نقلقلو وي تعطي كاتقلقلو قوم تعطيهم مرعاتن زحقزو إيوه بقى أبو زدني نقر ما يتدليو ما يذكرارهم سباتي ما يمكن قال تزاريبا نزوم سبات أبقد مقويتا دوكم زبلو جيراتو نسو تراي كونن دوز مقبال تراي زي كونس إذا تعمرات زي نغهون بارتيكر جيراتو آمين لو ندينوتينا لو منت كاب أفيسوس واتسقال كم زوم تعطاتن متقبار دلوات سفرنا مبزحتي وانا استبينا ندحر كوينا ترانا يزوم تعطاتي أبتي ميراكل تنكفى بينا يتراينا نحن أبزي مرعات تعمرات كخون كن مريم نبي يسوس كتمتسن يروا زوم تعطات دمانة يسوس زبلوم نجر نمقبار فقادين يتاتقون يروا هكذا أبقدر شديشتا أبي يوحنس كلتن تعب لنا بزعبات قزفتي أغاني يزاربي هكذا بزعبات قزفت أغاني يزارب كلن تعلو أو كم سرعات مصرعي يهود شديشتا أغاني أمن تدخلو نبرا إتي أغاني ككلتا ويسسلستا زنجرير زقب إيو يبل إذا بتقرينيانا زنجرير إلو ترقيمولنا زلو بقريك انترينا إيو متريتيس يبلو متريتيس دما معك أنني حدا فساسي إيو إتا أغاني ككلتا ويسسلستا زنجرير ويدما متريتيس زقب اندحر كوينو حدا متريتيس كندي مسيلوكم كبابي 10 غالون ويدما 35 لتر هذا أغاني ويدما غنئي كاب إسرا غالون كسا 30 غالون ويدما كاب 7 لتر ماي كسا 205 لتر زحزي مالت مبزحتي زي نتقال كنا نبو كولنا نزا أغاني ما يملؤوا ويلوم نساتهم دما أفنا أفملؤوا زمن قال تراينا ننبو ازوم سبات نزا أغاني أفنا خملؤوا كندي كزي تملاليسو أيتزعفنا كندي كزي تملاليسو كندي لتر إلوم زلو نحانت قنعسي كسا 7 لتر ويدما 205 لتر شدشت اندحر كوين دما كام 200 إسران كسا 280 قالوا ويدما 420 لتر كسا شدشت 260 لتر ما يزهزيما دخام نيرو حالك نيرو مالت قليل غيرنا نوصدو تقالكم زو تጻፈ ويتا يسوس كريستوس ما يملو ويلوم أفنا أفمليهم شعوط عليكم نت أبودا صحابو ويلوم قليل مش ግን حالكن يرو تأمرات كهون زطلبو نجر الله صغيرو زفتر تأمرات يلا صغيرو زخون تأمرات يلا نزل نجر مفلقنا انتهي استقمنا ندهر إلنا ويتا يسوس نزل أغان ما يملؤ ويلو مسولهم نساتهم دما آفنا آف كم زملؤ خلنا نبقولنا اتي آفنا آف كأملؤ زبالكال كم تخنبو زقلنا كالي سراح خمزين نبرا نفلتنا مالت زوم سبات نتا أغان أفنا مملأ كنده مترو وي كيلومتر توعيزو هاي تصحفنا كم زحجي أب كانشلونا بومبا زلو وي قلي كونن أب تجزيتي كيدكا توعيزكا قلي خاتم تسمع سلازي كابتن مرعى بوتا نابتي ما يزقد حلو بوتا كنده جزي تملالي سومونا يتصحفنا مالت أفنا أف ملؤو خبلنا خولو نيش تسرح كيت مسلنا تتأمرات أب تاريخ كوينو زي فلت تأمرات أب تمرعى نخخون أبركتون أيزوم سبات قليلا يكون لو ويتابعنا أب هيوتنا
أبتاري كوينو زي فلت تاريخ قبر يكالو يامين دلتون نسي نقويتا بيوتنا هنا محبراتنا كأي زغبرو ويدما نخايون نغبرو نحناينا أنتوي ناتزمر ناتزقلي خلو يبلون يرى أنا بك ناتكا باسبورت كخون نابزا مدري يبلون يرى أنا ناتكا أكسس كخون يبلون يرى إكزابير وريد يسرهن إكزابير بأخي يسر إكزابير بأخي يسر بك أنا كود كخون ناتكا بسي باسبورت اندهر لك خامش نابتي تدلي نغر تأتو بك أبويتا بأي لتوبلون يرى بزياوين بأي تنكساس بأي سرا بزو محواتي سرا بزنا حاتي سرا نيغويتا دليتزي أبز بك أمدر كوينو زي فلت نغر بأخا بأي كبر يزدلي زبرو أبتاري كوينو زي فلت نغر أبزمر أخهون عبي أبركتوز قبرت ماريا ما نندنا كريستوس سلازفلت من أنلوك تمرعا سلازفلت هم سباتنا الله تيفلتون كونو خولي مانن نساقن أبتي مرعا أدوم كوينو زتأمت انتاواي من كم زخون سلازفلت زو opportunity كحلف يقولون لنا آمين قويتا خولو زم سبات كوارد يقولون لنا آمين قويتا خولو زسبسي خحامم يقولون كتبلان لك قويتا خولو زسبسي إذا سبسي أبو خمسة تحلف يقولون كتبلان لنا آمين نزخف لزينا تصنعه بكا وشت أي بتعامي مات حرخنا زبلة النبلة رجال حالي الأملاخ مفلات مستر منجست أملاخ نمني تواهيبولنا سكن عيبل كابزجر مكو نأنا تواهيبولنا خنسو حدا جزء ولا درجة بزح جزء تبلنا نجاننا كابتم دك منجست نلعلي كابتم ساعات خرستوس نلعلي اتوم روحو زلو ويدما اتوم نقويت بقربا زي فلتو نساتهم بأمنة كونه بزعبا قويتا زلو ومرداء يبلتون كابتم نبيت أملاخ نمت كابتم نيسوس كريستوس نسعب اتوم ايفلتون يمنبلوم سواد بليتهم ركوبي سمع مسبلو تأمرات خونا بيوتو أكشن يوصلو كم تعنتو يكنريو تسنحنا تاسبيتي نبرتن نعمات زوم سوا دهر يسوس كندي معاد خيدهم كندي ورح خيدهم كندي عمد كيدو همان ينفلتنا تاسبيتي كن مستمعات كيدا فوسات أبين بزوحات فوسو زد اليوم نيرا هذا خابون يا إيروس كمان سي ويتا يسوس كريستوس فويسو مستملسس يا إيروس بحال كم زمت نغرنا بقى بوالي حميم الله كتمو دلالا شاويو يسوس كن شاويو نخلينا نبيتنا نقدينا هنمصو نخلينا آمين يا إيروس بزو حزب خلو نيت حزب يقدشو زقدسو والي يسوس كل لايت موتن زبل نجر أوجتو حاجر آمين ناي مقرب حلافيو نجر كن تزلو opposition يحزون نبغيتا نامنتا متي نبي يسوس والي حجي حميمة ختموت قريبا لا نبيتت متصال لكاي إدكال تنبرالا لوكا دحرام بيركالا ختفوزيا دحرام بيركالا بيوت كتنبريا مسبولو الرأي متسنا بغاي بزوحاتو كن كله فوس زدليو من نقاف زدليو أبزورا يسوس بزوحاتان دوم كمية إيروس دوم كمزا سبيتي كم بألبرت ألميوس فوسهم عمن قد زنات أو يبرنا آمين دو كدوسان يسوس ساعات راح ترقم يقول نيسوس بمردة بفلتات نسأله يقبعنا يسوس عبزا مدري ملعب سلو عبزنا برعوان بزوحاتي سعبوا خمز نوارو قال أملاخي نقرنا قويتا قل أنا خلي بكله كابزره بكو قويتا بتوم زدافقوا تدنيو ما يفلت بتوم عمن تقنا كل ساعة كقرم كله بيجينا لوم قويتا كمزيو بأمنتهم زدنقوا بأمنتهم زقرموا سبات كن كوني دليلنا آمين سكقولنا إحنا بنتسألوت من فسنا خنمو قويتا بلو كم مريم بأمنتنا بخاخمت كم زاديا دمز فساز نبرت بأمنتنا بخاخمت كم تتروماوي آميننا بخازمت قال إكادما شكرو بيتو كم زفوزكا لوم بأمنتنا بأمنتنا يخوننا آمين نايكزابير قال تايبلنا مسيلوكم أبي يوحنس هذا شعات أسر تخيلنا هنا نقولنا تايبلسي أتي لنفس وكفسر زبره برهان حكي ناب عالم يجمت نبرة أب عالمون نبرة عالمون بأخونت عالم جنا عيفلت أطولي لنا ويتابي يسوس مفلات يخوننا نيسوس كريستوس مفلات يخوننا لو معزي نيسوس كريستوس انتفلتنا يو فوز خوني بيتنا نيسوس كريستوس اندحر فلتنا يو تأمرات أبيتنا خوني آمين دو نيسوس كريستوس مسفلت كايو اتزفلت كايو انتاي خون اوشت خا امنت يتكل امنت مسمت ادما كفوسيت بالهاليلويا كتعيت بالهاليلويا كورسيت بالهاليلويا
لو من جزاء رسنا فوز زلينا ندحر الله بأمنتنا بويتان صح هاليلويا عبيتنا تأمرات كل خون دليل اللونا كمزا تخنا أنا وسبيتنا بويتان زمت وداويت مهارني نقولي قانين الساقي الله فوز هالليلة جرحت ويتادما نجرا ولد الإلكا نهلابات أي وهابني ولا قوة تبلا دهانتي كابويتهم زترف نجر يا أهل النيلا بترفتات عقبت خبزخونت مستزاربت ويتا بأمنت تدنى أمو وليه كم أمنت كي هنا الكذبة هاليلويا لو من أبويتا مترعي هنا كم بث إليميوس وداوي تاي تحلفن مبالي هنا هاليلويا يعني بحق إنه ويتا هم زقبا فريتنا لنا معالتاوي كم سنبرنا الملالس النبر لو تزيقوا لي وقت المرة حين خلينا مين لو من قويتا مفلات يخوننا نقويتا انت فلتنا يترينا كم زوم أبلع على زرعنا يوم سبات ناف قويتا متسينا ندليو نقر بأمنات كنقبل نخل حاليلويا لو من بأمنات خوزيك قبلي بلو حاليلويا لو من بأمنات تعمرات أبيتك خووني بلو حاليلويا سباسر ناسي